ሰላም፣ ኣነ ሎማዓንቲ ቪድዮና ኣብዚ ማሕበራዊ ሚድያ ኣዘራራቢ ዘሎ ዛዕባ ክንርኢ ኢና። ንሱ እውን ኣብ ትግራይ ቅድሚ ክልተ መዓልቲ ዝተቐተለት መርዓት ፖሊስ ሒዝዎ ዝወፀ መግለፂ እኒሄ። ሓኒቑ ከም ዝቐተላን ተጠርጣሪ ሰዓት 10 ኣጋ ወጋሕ ህይወት ከጥፍእ ዝተፈላለየ ፈተና ዋላ ነዚ ወዲ እዚ ድሕሪ ምቕታላ ኮነ ኢላ ዓርሱ ከም ዘጥፍአ ዘምስል ድራማ። ቤተሰባ እውን ምኽንያት መቕተሊኣ ንቢቢሲ ዝሃብዎ መግለፂ። ነታ መዋቲት ኣኮኣ ንቢቢሲ ዝሃቦ ቃል እዩ። እስኪ ብሓባር ንንብቦ። ግርማይ ፍሮዝ ንመዋቲት ሊድያ ኣለም ኣኮኣ ኮይኑ፣ እቲ ኣብ ልዕሊ ጓል ሓፍቱ ዝተፈጸመ ዘስካሕክሕ ቅትለት ናብ ሓሙስ ኣብ ዘውግሕ ለይቲ ከም ዝተፈጸመ ንቢቢሲ ኣረጋጊጹ። ከምኡ እውን ወላዲታ ቅድሚ 3 ዓመት እያ ሞይታ እናበሉና እዮም። ኣዲኣ ወላዲታ ድሮ 3 ዓመት ገይራ ካብ ትመውት፣ ንሳ ኸኣ ኣብ 3 ዓመቱ ድዩ ገለ ሕጂ ትመውት ኣላ። ብጣዕሚ እዩ ዘሕዝን። ብምቕጻል ከዓ ካልኦት ሰባት ምኽንያት መቕተሊኣ እናገለጹ እዮም ዝርከቡ። እቲ ሓቂ እንታይ መሲልካ? ኣይዘመወት፣ ኣይ ገለገለ ኣይኮነን። ምስ ዓርኩ ጠርጢሩ እዩ ቀቲልዋ ክነግረካ ስምዓኒ። እዚኦምን ካልኦትን ክንርኢ ኢና። ሰናይ ምክትታል። ብምቕጻል ከዓ ነዚ ቻናል እዚ ሓድሽ ዝኾንኩም ሳብስክራይብ ምግባር፣ ኣባል ናይ ቻናል ምዃንኩም ተረሲዕኩም፣ ከምኡ እዛ ቪድዮ እዚኣ ትምቻትኩም ላይክ ምግባር ጀምርዋ። ናብ ብዙሓት ሰባት ትበጽሕ ዘለዋ ድማ ሼር ንግበራ። ናብ መደብና። ሎሚ ድማ መርዕኦም ኣብ ዝሓለፈ ሰንበት ብክብ ዝበለ ጽምብል ዝፈጸሙ ኣይተ ብርሃነ ገብረ ጨርቆስን ወይዘሪት ሊድያ ኣለምን ዳስ ሓጎሶም ገና ከይፈረሰ መርዕኦም ሓሊፉ ምልሶት ከይተደገሰ ኣብ ሆቴል ሰርዶ ውቕሮ መርዓዊ ንመርዓት ለይቲ ቀቲሉ ኣብ ትሕቲ ቀይዲ ቁጽጽር ፖሊስ ምውዓሉ እውን ኮማንደር ገብረ መድህን ወልደ ጊዮርጊስ ንሚድያታት ኣብ ዝሃብዎ ቃል ክንርዳእ ክኢልና። እዞም ክልተ መጻምዲ ብድሌት ወለዲ ተመርዕዮም ናብ ዘይደልይዎ ሓዳር ዝኣተዉ ኣይኮኑን ክብል ብዛዕባ እቲ ኩነታት ካብ ከተማ ውቕሮ ሓበሬታ ዝለኣኸልና ፍልፍልና፣ ኣብ ሓደ ከባቢ ማለት እውን እንዳ ማርያም ኮንዶሚንየም ተባሂሉ ብዝጽዋዕ ቦታ እዮም ብሓደ ዓብዮም። ቀታሊ ብርሃነ ገብረ ጨርቆስን መዋቲት ሊድያ ኣለምን ድማ ዋላ እኳ ብዙሕ ዝንገረሉ ፍቕራዊ ርክብ ኣይንበሮም፣ ፍልጦን ምቅርራብን ግን ገና ካብ ንኡስ ዕድሚኦም ዝጀመረ ምንባሩ እዩ ፍልፍልና ሓቢሩልና። ኣብዚ ብፍላይ ድማ ብርሃነ ገብረ ጨርቆስ ኣብ ከተማ ኣዲስ ኣበባ ብስራሕቲ ንግዲ ዝመሓደር ንፉዕ ዝበሃል ኣብነታዊ መንእሰይ ምንባሩን ዝኾነ ይኹን ዓይነት ናይ ገበን ሪከርድ ከም ዘይብሉን እውን ዋና ኣዛዚ ፖሊስ ከተማ ውቕሮ ኮማንደር ገብረ መድህን ወልደ ጊዮርጊስ ይገልጹ። ብድሕሪ እዚ ቀታሊ ወይ መርዓዊ ናብ ትውልዱ ከተማ ውቕሮ መጺኡ፣ መርዓት ሊድያ ኣለም እውን ካብ ከተማ መቐለ መጺኣ ኣብ ከተማ ውቕሮ እዮም ክምርዓዉ ወሲኖም። ፍልጠትን ርክብን ብርሃነ ገብረ ጨርቆስን ወይዘሪት ሊድያ ኣለምን ጠንኪሩ፣ ድሌት ወለዲ እውን ተሓዊስዎ ከዓ ዕለት 3 ጥቅምቲ 2017 ዓመተ ምህረት ኣብ ከተማ ውቕሮ ሆቴል ሰርዶ ዓብዪ ብዝበሃል ድግስ ተደጊሱ ስነ ስርዓት መርዕኦም እውን ተፈጺሙ። ብድሕሪ እዚ መርዓውን መርዓትን ድሕርታ ጋምኦም ዝኣሰሩላ ዕለት ካብ ሆቴል ሰርዶ ይወጹን ዝበለና ፍልፍልና፣ ኣብኡ ክሳብ ሳልስቲ ድግስ ዝግበር ድማ ብሓባር ሕጽኖቶም እናፈጸሙ እዮም ጸኒሖም። መርዓውን መርዓትን ናብ ከምዚ ከቢድ ጉዳይ ክሳብ ህይወት ምሕላፍ ዘብጽሕ ቅርሕንቲ እንታይ ከም ዘብጽሖም እኳ ገና ፖሊስን ሕግን ኣጻርዩ ከም ዝበጽሖ ኮማንደር ገብረ መድህን ወልደ ጊዮርጊስ እንተገለጹ፣ ኣብታ ሰንካም ዕለት ማለት እውን ዕለት 6 ጥቅምቲ ናብ ዕለት 7 2017 ኣብ ዘወጽብሕ ለይቲ ግን መርዓዊ ኣይተ ብርሃነ ገብረ ጨርቆስ ንመርዓቱ ወይዘሪት ሊድያ ኣለም ለይቲ ሰዓት 10 ሓኒቑ ህይወታ ከም ዘሕለፋ ግን እቶም ዋና ኣዛዚ ፖሊስ ከፍልጡ ክኢሎም ኣለዉ። ብድሕሪ እቲ ኩነታት ቀታሊ ብርሃነ ገብረ ጨርቆስ ናብ ፖሊስ ከይዱ ኢዱ ዝሃበ ኮይኑ፣ ኣብዚ ቅጽበት እዚ ግን ይብሉ ዋና ኣዛዚ ፖሊስ ከተማ ውቕሮ ኮማንደር ገብረ መድህን ወልደ ጊዮርጊስ፣ እዚ ውልቀ ሰብ ዓርሱ ንምጥፋእ ፈቲኑ ከም ዝነበረ፣ ይኹን እምበር ብዘይተሓለለ ጻዕሪ ፖሊስ ካብቲ ሓሲብዎ ዝነበረ ጉዳይ ከም ዝተኾልፈ እዮም ሓቢሮም ዘለዉ። ኣብ መወዳእታ ግን ሓደ ልቢ ክበሃለሉ ዝግባእ መሰረታዊ ጉዳይ ኣሎ ክብሉ ይገልጹ እቶም ዋና ኣዛዚ። ምስ ኲናት ትግራይ ተኣሳሲሩ ኣብቲ ን2 ዓመት ዝበጽሐ ጆኖሳይዳዊ ወራር ኣብ መናእሰይ ከቢድ ዝበሃል ናይ ስነ ልቦናዊ ጽልዋን ተጽዕኖን ከም ዘሕደረ እዮም ዝገልጹ። ነዚ ስዒቡ ኣብ መናእሰይ ዝረአ ናይ ባህሪ ለውጢ ንኸምዚኦም ዝኣምሰሉ ዘይተገመቱ ገበናት ንኽፍጸሙ ከም ቀንዲ ምኽንያት ከም ዘለዓዕል እዮም ዝሕብሩ። ምስ ዝሓለፈ ኩነታት ብምትእስሳር መናእሰይ ተጠቀምቲ መዐወኒ ዕጻት ምዃኖም እውን ካልእ ንገበንን ካልኦት ጉዳያትን ዝደፋፍኦም ዘሎ ነገር ምዃኑ ድማ ልቢ ክበሃለሉ ይግባእ ይብሉ። ስለ ዝኾነ ድማ ኩሉ ዝምልከቶ ኣካል ኣብ ሕውየት መሰረተ ልምዓትን ጽገና ህንጻታትን ጥራሕ ዘይኮነ፣ ኣብ ሕውየት ስነ ልቦና ህዝቢ፣ ብፍላይ ድማ ኣብ መናእሰይ ትኹረት ተገይርሉ ክስራሕ ከም ዝግብኦ ብምሕባር፣ ፖሊስ ከተማ ውቕሮ ኣብ ቀጻሊ ካብ ፈጻሚ ዝገበን ንዝርዝር ጉዳያትን ምኽንያትን ነጺሩ ንሚድያታት ዕላዊ ክገብር ምዃኑ እውን ኣፍሊጦም ኣለዉ። ሽዒ ከዓ ተኸታተልቲ ናብቲ ዝቕጽል ቪድዮ ክወስደኩም። ግርማይ ፍሮዝ ንመዋቲት ሊድያ ኣለም ኣኮኣ ኮይኑ፣ እቲ ኣብ ልዕሊ ጓል ሓፍቱ ዝተፈጸመ ዘስካሕክሕ ቅትለት ናብ ሓሙስ ኣብ ዘውግሕ ለይቲ ከም ዝተፈጸመ ንቢቢሲ ኣረጋጊጹ። እዞም ክልተ ሰባት ዝሓለፈ ሰንበት 3 ጥቅምቲ 2017 ዓመተ ምህረት ቃል ኪዳን ከም ዝኣሰሩን ኣብ ራብዓይ መዓልቱ ብሓሙስ 7 ጥቅምቲ ድማ መርዓት ሊድያ ኣለም ከም ዝተቐተለትን ማዕኸናት ዜና ድወት ንኣዛዚ ፖሊስ ከተማ ውቕሮ ኮማንደር ገብረመድህን ገብረጊዮርጊስ ብምጥቃስ ኣቃሊሑ። ብመሰረት እቲ ሓበሬታ፣ እዞም መርዓውቲ እንታይ ከም ዘጋጠሞም ዝርዝር ንምፍላጥ ምርመራ ይካየድ ከም ዘሎ ክገልጽ እንከሎ፣ ዛጊድ ብዝተረኸበ ሓበሬታ ግን መርዓዊ ብርሃነ ገብረጨርቆስ ንመርዓቱ ሊድያ ኣለም ናብ 7 ጥቅምቲ 2017 ዓመተ ምህረት ኣብ ዘውግሕ ለይቲ ሓኒቑ ከም ዝቐተላን ተጠርጣሪ 10 ሰዓት ማለት ሰዓት 4 ኣጋ ወጋሕታ ባዕሉ ኢዱ ንፖሊስ ከም ዝሃበን ተፈሊጡ ኣሎ። ተጠርጣሪ ኣብ ቀይዲ ድሕሪ ምእታዉ ህይወት ከጥፍእ ዝተፈላለዩ ፈተነታት እኳ እንተካየደ፣ ፖሊስ ማዕረ ማዕረ ዘካይዶ ዘሎ ምርመራ ዘድሊ ሓለዋን ክትትልን ይገብረሉ ከም ዘሎ ኣዛዚ ፖሊስ ኮማንደር ገብረመድህን ገሊጹ። ፖሊስ ወሲኹ ከም ዝሓበሮ፣ መንእሰይ ብርሃነ ኣብታ ከተማ ዝተሰነደ መዝገብ ገበን ከም ዘይተረኸቦን ካብቲ ዝነበረሉ ከተማ ኣዲስ ኣበባ ሒዝዎን ዝመጸ ንብረቱን ኣብ ዘዕረፈሉ ሆቴል ከም ዝተረከበን ኣፍሊጡ። ግርማይ ፍሮዝ፣ እታ ከም ውላዱን ሓፍቱን ገይሩ ዝሓብሓባ ዘዕበያን ሊድያ፣ ንጎንጺ ዝዕድም ባህሪ ዘይነበራን ሰላማዊ ናብራ ክትምስርት ትብህግን ከም ዝነበረት ይገልጽ። ሊድያ ዝገርም ባህሪ እዩ ነይርዋ። ቆልዓ ኮይና እውን ቆልዑ ዝገብርዎ ንሰብ ኣይትጻረፍን፣ ገስረጥ ዝኾኑ ቃላት ዘይትዛረብ፣ እርንብ ዝበለት ብስነ ስርዓት ዝዓበየት ቆልዓ እያ ነይራ ይብል። ሊድያ ኣለም ዝሓለፉ ኣርባዕተ ዓመታት ኣብ ሓደ ትካል ህንጻ ብሞያ ኣካውንቲንግ ተቖጺራ ትሰርሕ ከም ዝነበረትን ግርማይ ይገልጽ። ንወላዲታ ሓንቲ ብምዃናን ካልኦት ኣሕዋት ስለ ዘይብላን ውለዲ ዝብል ቃል ወላዲታ ክትፍጽም ትተግህ ከም ዝነበረትን ይዝክር። ቅልል ዝበለ ሰላማዊ ናብራ ክትምስርት ወላዲታ ክተሐጉስ ትምነይ ነይራ። ስድራ መስሪታ ንወላዲታ ኣዮኺ ክትብልን ርግኣት ክትፈጥረላን ትምነ። ንዕኡ ድማ ትተግህ ነይራ። መዋቲት ሊድያ ኣለም መርዓዊኣ ብርሃነ ገብረጨርቆስን ኣብ ከተማ ኣዲስ ኣበባ ከም ዝተላለዩን ኣብ ዝሓለፈ ዓርቢ ንመርዕኦም ብሓደ ናብ ውቕሮ ከም ዝመጹን ኣኮኣ ይዛረብ። ኣብ ስራሕ ውዒላ ትኣቱ ዓርሳ ትኽእልን እያ ነይራ። ምስቲ ሕዚ ቀቲልዋ ዘሎ መርዓዊኣ ኣብ ኣዲስ ኣበባ ተላልዮም መርዓ ንምፍጻም ዝሓለፈ ዓርቢ ናብ ውቕሮ መጺኦም። ሰንበት ድማ መርዕኦም ፈጺሞም። ሶኒ ዓዲ ወዲ ተላልዮም። ሓሙስ ድማ ናብ ዓዲ ጓል መጺኦም ስድራ ክላለዩን እንግዶት ምሳሕ ክካየድን ትልሚ ነይሩ። ረቡዕ ናብ ሓሙስ ኣብ ዘውግሕ ለይቲ ግን ኣብ ዝዓረፈትሉ ሆቴል ቀቲልዋ። ቤተሰብ ኣብ ከቢድ ሓዘን ይርከብ። ወላዲታ ብስንባደ ጥዕና ኣብ ሓደጋ ስለ ዘሎ ተወሳኺ ጭንቂ እዩ ኮይኑና ዘሎ ይብል። ተጠርጣሪ ብርሃነ ገብረጨርቆስ ኣብ ከተማ ኣዲስ ኣበባ ብንግዲ ይመሓደር ከም ዝነበረን ንጓል ሓፍቱ ሊድያ ንብዙሕ ዓመታት ፍቕራዊ ሕቶ የቕርበላ ከም ዝነበረን ኣብ ቀረባ እዋን ድማ ንፍቕራዊ ሕቶ ከም ዝተቐበለቶን ከም ዝፈልጥ ይገልጽ። ንዝሓለፉ ሰለስተ ኣርባዕተ ዓመታት ኣብ ኣዲስ ኣበባ ንፍቕሪ ንመርዓ ይሓታ ከም ዝነበረን ንሳ ከምኡ ዓይነት ድሌት ከም ዘይነበራን እዩ ዝፈልጥ። ደሓር ግን ወላዲታ ኣነ ሓንቲ ጓለይ ወሊደስ ፍረ ኣብራኪ እንከይረኣኹ ድየ ክመውት? ተመርዓዊ እንዳበለት ስለ ትደፍኣ ዝነበረት ብቐረባ ዝፈልጦ ወዲ ዓደይ መተዓቢተይ እዩ ኢላ ስለ ዝኣመነት ኣብ ቀረባ እዋን ምስኡ ክትምርዖ ወሲና መርዓ ከም ዝፈጸመት ኢና ንፈልጥ። ግርማይ ቅትለት እታ ከም ንእሽተይ ሓፍቱን ጓሉን ዝሕብሕባ ጓል ሓፍቱ ምስ ሰምዐ ካብ ከተማ ኣዲስ ኣበባ ናብ ውቕሮ ከም ዝመጸ ብምሕባር ብዛዕባ ኩነታት ኣቀታትላ ሊድያ ካብ ስድራ ካብ ቤተሰቡ ተወኪሎም ነቲ ሬሳ ኣብ ሕክምና ከይዶም ካብ ዝረኣዩ ሰባት ክርዳእ ከም ዝፈተነ ይዛረብ። እቲ ቅትለት ብፖሊስን ፍትሒ ኣካላትን ይጻረ ብምህላዉ ውጽኢት ምርመራ ሬሳ ኣብ ኢዶም ስለ ዘይኣተወን ወዲእኻ ንምዝራብ ከም ዝኸብድ ብምግላጽ ሊድያ ብጣዕሚ ክፍኣት ብዝተመልኦ ግፍዓዊ ብዝኾነ መንገዲ እዩ ቀቲልዋ። ብኢዱ ሓኒቑ ጥራይ ዘይኮነስ ካልኦት በላሕቲ ነገራት እውን ተጠቒሙ ንምዝራቡ ብዘደንግጽ መልክዑ ኣብ ዝተፈላለዩ ኣካላት ሰብነት ሓፍትና ግፍዒ ፈጺሙ ብምባል ኣቀታትላ ጓል ሓፍቱ ዘስካሕክሕ ከም ዝኾነ ይሕብር። ኣዛዚ ፖሊስ ከተማ ውቕሮ ኮማንደር ገብረመድህን ገብረጊዮርጊስ ኣብ ልዕሊ መርዓት ሊድያ ኣለም ዝተፈጸመ ቅትለት ንቢቢሲ ብምርግጋጽ እቲ ቅትለት ኣብ ከተማ ውቕሮ ሆቴል ሶርዶ ከም ዝተፈጸመ ካብ ምሕባር ብዝዘለለ ዝርዝር ጉዳያት ክዛረቡ ፍቓደኛ ኣይኮነን ይብል። ጠንቂ እቲ ሞት ክኸውን ዝኽእል ኣብ መንጎ እቶም መጻምዲ ዝተፈጠረ ዘይምስምማዕ ነይሩ ዶ ዝብል ሕቶ ዝቐረበሉ ግርማይ ፍሮዝ ከም ስድራ ኣብ መንጎ እታ ግዳይን ተጠርጣርን ቅርሕንቲ ከም ዘይነበረ ኢና ንፈልጥ። ኣሎ ኢልና እውን ኣይንኣምንን። እዚ ንክፍኣት ሰይጣናዊ ስራሕ ዝተፈጸመ ገበን ቅትለት እዩ ኢልና ኢና ንኣምን። እዚ ጽልኢ ነይርዎ ኢልና ኣይንኣምንን ዝብል ምላሽ ሂቡ። ሽዒ ከዓ ተኸታተልቲ ናብቲ ዝቕጽል ቪድዮ ክወስደኩም። መርዓትን ቤተሰብን ሓጎሶም ከይወድኡ እንከለዉ፣ መርዓውን መርዓትን ሓጎሶም ከይወድኡ እንከለዉ፣ ሰንበት ምስ ተመርዓዉ፣ ሓሙስ ገና ሕጽኖት ከይተወደአ እንከሎ፣ ሰሙን ከይኣኸለ ድሕሪ ኣርባዕተ መዓልቲ መርዓዊ ንመርዓት ቀቲልዋ። ብጣዕሚ ዘሕዝነካ። ንሊድያ ሓፍትና እግዚኣብሔር ኣምላኽ መንግስተ ሰማያት የዋርሳ። ፖሊስ ከም ዘውፅዎ መግለፂ ወይ ከዓ ሓበሬታ፣ እቲ ጥርጡር መርዓዊ ለይቲ ሓኒቑ ንመርዓቱ ወይ ከዓ ንሊድያ ሓፍትና ሓኒቑ ከም ዝቐተላ፣ ባዕሉ ድማ ናብ እንዳ ፖሊስ ኢዱ ከም ዘረከበ፣ ኣብ ትሕቲ ቀይዲ ምስ ኣተወ፣ ኣብ ትሕቲ ፖሊስ ምስ ኣተወ ድማ ነብሱ ከጥፍእ ብዙሕ ግዜ ፈቲኑ ማለት እዩ። በቲ እቶም ፖላይስ ዝገበርዎ ምክልኻል ወይ ከዓ እንታይ ዝበሃል ግን ከትርፎ ክኢሎም፣ ነብሱ ኣየጥፈን፣ ግን ብዙሕ ግዜ ነብሰ ቅትለት ክፍጽም ሓሲቡ ማለት እዩ። ኣብ ኢድ ፖሊስ ምስ ኣተወ ብጣዕሚ ዘሕዝነካ። ንሊድያ ሓፍትና እግዚኣብሔር ኣምላኽ መንግስተ ሰማያት የዋርሳ፣ ንመላእ ስድራ ቤት ድማ እግዚኣብሔር ኣምላኽ ሙሉእ ምጽንናዕ ይሃቦ። ብጣዕሚ ዘሕዝን። ኣዲኣ ወላዲታ ድሮ 3 ዓመት ገይራ ካብ ትመውት፣ እሳ ኸዓ ኣብ 3 ዓመቱ ድያ ሕጂ ትመውት። ብጣዕሚ ዘሕዝን። ገለገለ ሕማቕ ቃል ትዛረቡ ሰባት ኣለኹም፣ ፕሊስ ፈረድቲ ኣይንኹን። እቲ ኩነታት ሰብኣይን ሰበይትን እዮም ዝፈልጥዎ፣ እንታይ ኣጋጢሞም፣ እንታይ ኮይኖም። ብዝያዳ ድማ እቲ ጉዳይ ይጻረ ወይ ከዓ ኣብ መርመራ ስለ ዘሎ፣ ፕሊስ ንሕና ፈረድቲ ኣይንኹን። ጥራሕ ንሕና ነዚ ንሰበይትኻ ምቕታል ክንኩንኖ ክንክእል ኣለና። ኣንቱም ሰባት ኣየሕዝናኹምን? ኣነ ብጣዕሚ በቃ ዘደንግጻኒ ኣብቲ ኣነ ዝሰርሖ ቪድዮታት ኣብ ዝተፈላለየ ኮመንት፣ በጃኹም እንዶ ኣይትቕተሉና፣ እንድሕር በዲልና እንዶ ፍትሑና፣ እንድሕር በዲልናኩምሲ ፍትሑና፣ በጃኹም ግን ኣይትቕተሉና ክብላ እንከለዋ፣ እዛ ቃል እዚኣ ብጣዕሚ እያ ልበይ ትሰብረኒ፣ ብጣዕሚ እየን ዘደንግጻኒ። መሳኪን ኣይንቕተለን፣ ተበዲለናና ንፍትሓየን። ተዘይኮይኑ ስድራ ቤተን፣ ኣቦአን ኣዲአን ወለደን ንዓና ኣሚኖም የሐንቅቕዋ፣ ኡፍ በልዋ፣ ተንከባኸብዋ ኢሎም እንዳሃቡና ከመይ ጌርና ንቐትለን ኣለና? ንሳ እውን ንዓኻ ኣሚና ምሳኻ እንዳነበረት እንኮላ ከመይ ጌርካ ኢኻ ትቐትላ? በዲላትካ ድያ ትፈትሓ ትገድፋ? ብዛዕባ እዚ ጉዳይ ብዙሕ ተዛሪበ እየ ክቡራት ኣሕዋት። ሕጂ ግን ረእይዎ እሞ እቲ ውራይ መዓር ክንደይ ጽቡቕ ሓሊፉ፣ ቤተሰብ ቀራቢ ብምሉኡ መዓር ክንደይ ተሓጒሱ ነይሩ። ገና ሓጎሶም ከይጸገቡ እንከለዉ ወለዲ ግን መሳኪን ናብ ሓዘን ኣትዮም። ከመይ ኮን ህልው እቶም ቤተሰብ? ብጣዕሚ ዘደንግጽ፣ ብጣዕሚ። እዞም ሓደ ክልተ ንቐትላ ኢሉ እዩ ተመርዕዋ ዶ፣ ሕጉስ ኣይነበረን ዶ፣ ከምዚ ዶ ትብሉ ግን ፕሊስ፣ ፕሊስ ክቡራት ኣሕዋት፣ ሸም እዩ፣ የሕፍር እዩ። ሰብ ኣይንፍረድ። ማንም ሰብ ኣገዲዱ ኣየመርዓዎን፣ ስለ ዝፈትዋ ስለ ዘፍቅራ እዩ። ካብ ዝፈልጥዎ ኣብ ኣዲስ ኣበባ ዝፈልጥዎ ቀረብቱ ድማ ብጣዕሚ ከም ዘፍቅራ፣ ናይ ብሓቂ ንሱ ድዩ ቀቲልዋ ከም ዝብሉ እዩ ኮይኖም ዘለዉ። ስለዚ ስለ ዝፈትዋን ስለ ዘፍቅራን እዩ ምስኣ ተመርዒ ነይሩ። ግን ነገር ሸጣን ኮይኑ መዓልቲ ኣኺላ በቃ። ሸጣን ኣሰሓሒትዎ እምበር ንሱ እውን እኮ ኣብዚ ግዜ እዚ ሕጉስ ኣይኮነን። ግን በቃ ፈረድቲ ኣይንኹን ክቡራት ኣሕዋት። እቲ ጸገሞም ሽግሮም ክልቲኦም ጥራይ እዮም ዝፈልጥዎ። እታ ናይ መርዓኦም ቪድዮ ሓቢርና ንርኣ። ሽምባፍ ተባሃልቲ ኲናት ካብ ዝጅመር ጀሚሩ እስካብ ሕጂ ብደቂ ኣንስትዮ ዓመፅ፣ ደቂ ኣንስትዮ ቅትለት እስካብ ሕጂ ኣይተቋረፀን እኒሀ። እና ተባሃልቲ ነዚ ኩላህና ዓገብ ክንብሎ ይግባእ። ኣባና ይበፅሐን ሎማዓንቲ ኢልና ስቕ ኢልና ሸለል ክንብሎ ይግባእን። ፅባሕ ናባና እዩ፣ ናብ ኣሕዋትና እዩ። እና ተባሃልቲ እዚ ጉዳይ እዚ ኩላኹም ሕሰብሉ። ናይ ሎማዓንቲ ቪድዮና ነዛ እስካዕ ሕዚ ዝረኣኹማ ትመስል ነይራ። ብኻሊእ ብልቕፅል ቪድዮ እስካዕ ንጋነ በብለልኹም ይመችኹም። ሲያ።